ብመጀመርታ ዕድሜና ኣኽቢርካ ናብ ስቱድዮና ኣብ ሰዓትካ ብምርከብካ ብጣዕሚ የመስግን። ከመስግነካ ዝኽእል ከኣ ብስም እዚ ሚድያ ሰንተርን ብስም መሳርሕተይ ኣዝየ ዘመስግነካ እስቲፋኖስ ሓጎስ። ኣነ እውን ነዚ ክብሪ ሂብኩም ናብዚ ቃለ መጠይቕ ክገብር ብምዕዳምኩም ንዓኻ ንመሳርሕትኻ ብጣዕሚ እየ ደመስግን። የቐንየለይ። ገንዘብካ እስቲፋኖስ። ሕራይ፣ ካብ መጀመርታ ቃለ መሕተተይ ክጅምር ከለኹ፣ እስቲፋኖስ ሓጎስ መን እዩ? ድሕረ ባይትኡ ከተፋልጠና፣ ኣበይ ተወሊድካ፣ መዓስ ተወሊድካ፣ ኣበይ ገዛውቲ፣ ኣበይ ሰፈር፣ ናይ ትምህርቲ ደረጃኻ ኸ? ኣነ እስቲፋኖስ ሓጎስ እበሃል። ኣብ 1975 ኣብ ካምቦቦሎ ተወሊደ ዓብየ። ካብ ቀዳማይ ክሳብ ሻውዓይ ኣብ ቃኘው፣ ናይ ቀደም ቃኘው፣ ሕጂ ናይ ሎሚ ናጽነት። ድሕሪ ሻምናይ ክሳብ 10ይ ከኣ ኣብ ላሳለ፣ ናይ ሎሚ ከኣ ደንደን ደሎ ተማሂረ። ጽቡቕ። ሕራይ፣ ኣበይ ገዛውቲ? ምኽንያቱ እንድሕር ካምቦቦሎ ርኢኻዮ፣ ኣብቲ እዋን እቲ ንስኻ ዝተወለድካሉ 1975 ናይ ስፖርት ሰፈር እዩ። ስለዚ ጽልዋ መን የሕዲረልካ? ናይ ድሕረ ባይታኻ ናይ ኩዕሶ ኸኣ ክትዕለኒ። ኣነ ጽልዋ ደሕደረለይ ምዕባይ ሓወይ ኣለኒ። ኢሳያስ ሽሙ፣ ሕጂ ነብሰ መሓር መይቱ እዩ። እሱ ናይ ቀበሌ ይጻወት ነይሩ። ኣነ ንእሽተይ ከለኹ ናይ ቀበሌ ይጻወት ነይሩ። ፖርቴሬ ኸኣ ይጻወት ነይሩ። ፖርቴሬ ይጻወት ነይሩ። ሕጂ እሱ እዩ እቲ ጽልዋ ዘሕደረለይ። ኣነ ኸኣ ባእ ሓወይ ፖርቴሬ እንድዩ ኢለ ኸኣ ኣነ ኸኣ ከምቲ ማንም ሰብ ድገብሮ ብንኣሽቱና ንገብሮ ብጨርቂ ኩዕሾ ኣብ ፖርቴሬ ኢለ ሃይለ ጀሚረ ማለት እዩ። ኦኬ፣ ጽቡቕ። ካብ ዝተፈላለዩ ሰባት ካብ ዝረኸብክዎ ሓበሬታ፣ ብዙሕ ዝዕልልኮ ናትካ ፍሉይነት ነገር፣ ምኽንያቱ ታሪኽ ቀስ ኢልና ክንሪኦ ኢና፣ ናይ ሓለውቲ ልዳት ናይ ኤርትራ ተጻወቱ ዝነበሩ ዓቢ ዓቢ ታሪኽ ዘለዎም ሰባት ኣለዉ። ካብኦም ሓደ ኢኻ እስኻ። ስለዚ ናትካ ፍሉይነት ዝገብሮ ግን ዳርጋ መብዛሕትኦም ብኩዕሶ እግሪ ይጅምሩ እሞ ብድሕሪኡ እዮም ናብ ሓለውቲ ልደታት ወይ ከዓ ቦርቴረ ዝኾኑ። ናትካ ግን ፍሉይነት ካብ ህፃንካ እዩ እቲ ቦርቴረ። ስለዚስ እንታይ እዩ እቲ ፍሉይነት? ካበይ እዩ መፂኡ? ብህፃንካ ቀልጢፍካስ ኣብ ቦርቴረ ኢኻ ኣቲኻ። ከመይ እዩ? በቃ ኣነ እዛ እቲ ጽልዋ ዘሕድረለይ ሓወይ ኣብ ፖርቴረ ክነጥፍ ምስ ረኣኽዎ፣ ፕላስ ወዲ ገዛዋትና ከዓ ሳህለ ዝበሃል ኣልታሕሪር ነበረ። ኣልታሕሪር ብናይ ቀበሌ ይጻወት ነይሩ። ብድሕሪኡ ናብ ኣልታሕሪር ኣትዩ ማለት እዩ። ሕጂ ናቶም ታሽሙ ምስ ረኣኹ በቃ እታ ፖርቴረ ከዓ ፈትየያ፣ ከም ሞያ ከዓ ንዓ ሒዘ ብኣ ጀሚረ፣ ብኣ ከዓ ወዲኤ ማለት እዩ። ኦኬ፣ ናብ ገዛኹም እንድሕር ኣትየ፣ ከምዚ ዝበልካዮ ነብሲ ይምሓሮ ኢሳያስ፣ ከምኡ እውን ተኽሊት መንግስተ ሰማያት ተዋርሶም፣ ናትካ ጽልዋ ኣሕዲርዎ ከዓ ተኽሊት ከዓ ቀጺልዎ ነይሩ፣ ንፉዕ ቦርቴረ እዩ ነይሩ። ስለዚ ካብ ዓብዪ ስጋዕ ንእሽተይ እንዳተጸላለኹም ኢልኩም። እወ፣ ተኽሊት ሓወይ ማለት እዩ። ኣነ ንኣገልግሎት ምስ ከድኩ፣ እሱ ከዓ ናይ ቀበሌ ገለ ክነጥፍ ጀሚሩ ማለት ሞያ ካብ ናተይ ታሽሙ ገይርዎ ንዓይ ይርእየኒ ነይሩ እዩ። ካልኣይ ዲቪዥን ከለኹ ዋላ ገለ መለ ኣብኡ ርእየኒ ነይሩ እዩ። ሕጂ እቲ ናተይ ጽልዋ ሓዲርዎ እሱ ከዓ እቲ ፖርቴረ ከዓ በቃ ብሓጺሩ እቲ ገዛሲ ናይ ፖርቴረ ታሽሙ እዩ ዘለዎ። ኦኬ፣ ጽቡቕ። ናይ ፖርቴረ ፍትወት እዩ ዘለዎ እቲ ገዛ ብምሉእ ማለት እየ። እሱ ከዓ እቲ ሓወይ ከዓ ንኣገልግሎት ምስ ከድኩ ናይ ቀበሌ ክጻወት ከም ዝጀመረ ከዓ ሰሚዐ። ኣይጸንሐን ከዓ እሱ እውን ኣብቲ ሃገራዊ ግቡእ ክፍጽም ከዓ ኣብ ኣባል ሻውዓይ ዙርያ ከዓ ወሪዱ ማለት እዩ። እሱ ብዙሕ ኣይቀጸለን፣ ዕድል ኣይረኸበን። ኣብኡ ከዓ መስዋእቲ ጋጢሞ ተሰዊኡ ማለት እዩ። ኦኬ፣ ጽቡቕ። ሕራይ፣ ሕጂ ናብቲ ዓብዪ ሞያኻ፣ ናይ ስፖርት ሞያኻ ናብኡ ክንኣቱ ኢና። ከመይ ኣጀማምራኻ ኣብ ክለብ? ልክዕ ከምቲ ዝበልካኒ ብኩዕሶ ጨርቂ ኢልና ጀሚርካ፣ ብድሕሪኡ ናይ ቤት ትምህርትታት ኣሎ፣ ናይ ክለባት ኣሎ፣ ናይ ካልኣይ ዲቪዥን፣ ሳልሳይ ዲቪዥን። ስለዚ እሱ ክትነግረና እየ ደልየ። ኣነ ከም ዝበልኩ ካብ ንኣሽቱና ኣብታ ናይ ጨርቂ ኩዕሾ ምስ ገዛውትና ኢና ንጻወት ነይርና። ብድሕሪኡ ናይ ቤት ትምህርትን ሓንቲ ዓመት እየ ተጻዊተ ማለት እዩ፣ ኣብ ቃኘው ከለኹ። ብድሕሪኡ ናጽነት ኮይኑ ማለት እዩ። ናጽነት ኮይኑ ሳልሳይ ዲቪዥን ኢልና ጋንታ ኣቑምና ማለት ብገዛውትና ዝቖመት እያ፣ ብሃምቦ በሎ። ሕጂ ብገዛውትኩም ናይ ሰፈርኩም እዩ እቲ ዘቖምኩማ? ዘቖምናያ ብገዛውትና ኢና። በቃ እታ ብንኣሽቱና ንጻወት ነበርናሲ ናብ ሳልሳይ ዲቪዥን ኢልና ኸኣ ተኣኻኺብና ማለት እዩ። ብድሕሪኡ ገለ ቁሩባት ሰባት ከኣ ካብ በበይኑ ገዛውቲ ክመጹና ጀሚሮም። እዚኣ ሕጂ ሽማ መን ትበሃል? ብላክ ስታር ኢልና ጀሚርናያ። ሕጂ ኣብ ስፖርት ኮሚሽን ኬድና ከኣ ጽሑፍ እቲና ማለት እዩ። ከም ታሽሙ ተቐቢሎምና። ከፋፊልና ኣዋጺና ገለ ማለት እዩ። ነይሮምና ከኣ ሰብ ጸጋ ከኣ ነይሮምና እዮም፣ ደገዛትና መጻወትና፣ እሶም ከኣ ኩሉ እቲ ድኽፈል ከፋፊሎም ተመዝጊብና። ሳልሳይ ዲቪዥን ንነጥፍ። ብድሕሪኡ ካብ ሳልሳይ ዲቪዥን ኣይጸናሕናን ሰጊርና፣ ንኻልኣይ ዲቪዥን ሰጊርና። ኣብ ካልኣይ ዲቪዥን ከዓ ንፃወት ጀሚርና። በታ ሽም ዳገበርኩም ኢኹም ከይድኩም በታ ብላክ ስታር? ኣብ ካልኣይ ዲቪዥን ጁቬንትስ ኢና ቀይርና፣ ካብ ብላክ ስታር። ኦኬ። ሽም ደስ ዝብል ስለ ዝበለኩም ድዩ? ስለምንታይ ኢኹም ቀይርኩም እታ ሽም? ነይርና ሓደ ወዲ ገዛውትና ሓደ ቦቡ ጻዕዳ እዩ፣ ኢጣልያዊ እዩ። ኢጣልያዊ፣ ሆ። ኢጣልያዊ ቦቡ። ሕጂ እሱ ብብዝሒ እታ ሽሙ ዝገብሮ በቃ ንጁቬንትስ ይድግፍ። ሕጂ ንሕና በቃ በቲ ወዲ ገዛውትና ኢልና፣ ነታ ጋንታ ባዕሉ እዩ ጁቬንትስ ኢሉ ሰይምዋ ማለት እዩ። ንሕና ከዓ እሱ ስለ ዝፈትዎ በቃ እታ ሽሙ ጌርና ሽዑ ናይ ሰሪኣ ሾን ንርኢ ምስ ጀመርና በቃ እታ ጋንታ ከዓ ፈቲናያ በቃ። እታ ጋንታና ከዓ ጁቬንትስ ኢልና ብኣ ጌርና ኣቢልናያ በቃ። እዚ ኣብ ክንደይ ዓመተ ምህረት እዩ ዝኸውን ዘሎ? ኣብ 1992። ግን ገለ ገለ ግዜታት ከም ዝዕሎ ጽልዋ ናይ ጁቬንትስ ዘይኮነስ ጽልዋ ናይ ኤልፓ እዩ። ነቲ ናይ ማልያ ሕጂ ንኣብነት ናይ ጁቬንትስ እንድሕር ርኢኻ ጸላምን ጻዕዳን እያ፣ ናይ ኤልፓ እንድሕር ርኢኻ ኢኻ ጸላምን ጻዕዳን እያ። ስለዚ ጽልዋ ናይዘን ክልተን ጋንታታት ከመይ ትርእዮ? ናይ ኤልፓ ድዩ ጸሊእኩም ጸላምን ጻዕዳን ቀይድኩምስ ወላ ኣብ ሽም እዩ? ምኽንያቱ ዋላ ንጁቬንትስ ይዕለለላ እዩ ከምኡ ማለት ኢለ እየ። ካብ መጀመርያ፣ እታ ጋንታ፣ እታ ጁቬንትስ ማለት እዩ፣ ናይ ኤልፓ ቲፎዞ ኢና እቲ ገዛውቲ ማለት እዩ። ካምቦ በሎ እቲ ገዛውቲ ብምሉእ ናይ ኤልፓ ቲፎዞ እዩ። ሕጂ ናይ ገዛውቲ ጸወታታት ነይሩ እዩ። ሕጂ ንሕና ንጎዳይፍ ከይና ንጻወት ነይርና ኢና። ንኣብነት በዓል ደጎል ዝበሃል ቺፖል ንጻወት ነበሩ ብድሕሪኡ። ምስኦም ከይና ኢና ንጻወት ነይርና ቅድሚ ክለብ ምእታውና ማለት እዩ። ቅድሚ ካልኣይ ዲቪዥን ምጅማርና። ሕጂ እሶም ናይ ቺፖልን ማልያ እዮም ገይሮም፣ ደገፍቲ ቺፖልን እዮም። ንሕና ኸኣ ደገፍቲ ኤልፓ ኢና። መሰረት ናይ ኤልፓ ጽልዋ እዩ ነይርና። እታ ጻዕዳን ጸሊምን ክንመርጽ ከለና ናይ ኤልፓ ጽልዋ እዩ ነይርና። ደገፍቲ ኢና ኸኣ ነይርና። ብኸምኣ ኢና እታ ሽም ገይርና እታ ማልያ። ስለዚ እስኪ ጽልዋስ ኣለዎ ናይ ኤልፓ ማለት ናይ ኤልፓ፣ እዩ። እወ፣ ደገፍቶም ኢና። ብጣዕሚ ክንፈትዎም መዓት ኢና ኸኣ። በቃ። ካልእ ፍሉይነት ናትካ ናይ ቤት ትምህርቲ ከይተጻወትካ ኢኻ ክስታይ ጌርካ ስልዑ። ስለዚ ኣብቲ እዋን እቲ ሕግታት ስለ ዝነበረ ድዩ ወላ እንታይ እዩ? እወ፣ ናይ ቤት ትምህርቲ ሓንቲ ዓመት ተጻዊተ ኢለካ። ብድሕሪኡ ግን ሳልሳይ ዲቪዥን ምስ ኣተኹ ሕግታት ነይርዎ እዩ። ኣብ ዲቪዥን ዘሎ ሰብ ናይ ቤት ትምህርቲ ክጻወት። እዋን ካልኣይ ዲቪዥን ዲኻ ትጻወት ነይርካ? ሳልሳይ ዲቪዥን ተጻዊተ፣ ኣብ ካልኣይ ዲቪዥን ከዓ እጻወት ኣለኹ ሽዑ ማለት እዩ። እወ። ሰጊረ ሕጂ ላሳለ ደንደን እናተምሃርኩ ማለት እዩ። ሽዑ ኣብ ዲቪዥን ዘሎ ሰብ ናይ ትምህርቲ ክጻወት ኣይከኣልን እዩ ምስ በሉ፣ በዚኣ ናይ ትምህርቲ ሓንቲ ዓመት ተጻዊተ ኣቋሪጸ እያ ማለት እዩ። ሕራይ፣ እዛ ታሪኻዊት ጋንታ ጁቬንትስ ትበሃል ኣብ ሰከንድ ዲቪዥን ከላ ብዙሕ ታሪኽ ፈጺማ እያ። ንፉዓት ተጻወቶት ንሃገር ወኪሎም ተጻወቱ ስጋዕ ላዕሊ ዝበጽሑ፣ ቶፕ ዝበጽሑ ተጻወቶት ኣለዉ እዛ ዘፍረየቶም ጋንታ። ስለዚ እንድሕር ርኢናያ ድሕረ ባይታኣ፣ ካብ ሰለስተ ሰፈር ዝወጹ እዮም። ካብ ሰለስተ ገዛውቲ ፍርቆም ደቂ ዕዳጋ ሓሙስ እዮም፣ እቲ ዝበዝሑ ደቂ ገዛውቲ ካምቦቦሎ እዮም። ካልኦት ከኣ ቁሩባት ከኣ ደቂ ሓዝሓዝ እዮም። እንታይ እዩ እቲ ሚስጥር ካብዘን ሰለስተ ገዛውቲ ብምዃኑ? ሕጂ ንሕና እታ ጋንታ ጁቬንትስ ኢልና ምስ ጀመርናያ ማለት እዩ። ኣብ ሳልሳይ ዲቪዥን ንኣብነት በዓል ሰላም ቢኒ ምሳና ተጻዊቱ እዩ። ጴጥሮስ ነጋሽ። ብላክ ስታር ከለኹ። እወ፣ ሰላም ቢኒ ተጻዊቱ እዩ። ብድሕሪኡ ካልኣይ ዲቪዥን ምስ ሓለፍና ሰላም ቢኒ ንበዓል ናብ ዳህላክ ከይዱ። ሕጂ እታ ጋንታ ብጣዕሚ ሓያል እያ ነይራ። እታ ጋንታ ውህደት ነይርዋ፣ ደቂ ገዛውቲ ኢና። ብጣዕሚ ኩዕሾ ኸኣ ክኢላታት እዮም፣ ክኢላታት እዮም ብጣዕሚ። ሕጂ እቲ ሰብ ከኣ ክርእየና ምስ ጀመረ፣ ንኣብነት ከም በዓል ኣቤል ኣፈወርቂ፣ ኣቤል ኣፈወርቂ ናሽናል ቲም ሚካኤል ነበረ። ኣፈወርቂ ሓዉ፣ ሚካኤል ወግረ፣ ኤሳው መንግስቱ፣ ኤሳው መንግስቱ፣ ጽቡቕ ኣላ። ከም በዓል ጡኑ ዝበሃል ሓያል ተጻዋታይ ግን ዕድል ኣይረኸበን። ዮሃንስ ማለት እዩ፣ ዮሃንስ እሱ። እወ፣ ካብ ዕዳጋ ሓሙስ ሓደ ሓሙሽተ ሰባት መጺኦምና። እወ። ካብ ሓዝሓዝ ክልተ ሰብ መጺኦምና፣ ሓያላት። ሓደ ያዕቆብ ጃክ ዝብሎ። በረኸት መስፍን ከ ነይሮም ዶ ምሳኹም? በረኸት ራሻ ማለት እየ። በረኸት ኣይነበረን ምሳና፣ ኣይነበረን። ኣይነበረን ምሳና። ካብ ሓዝሓዝ ከኣ በርሀን ያዕቆብን ምሳና ሓያላት ተጻወትቲ እዮም። ጃክ እኳ ኣልታሕር ኣትዩ ነይሩ እዩ፣ ዝክሮ ትኸውን ኢኻ። ሓያል ተጻዋታይ እዩ። እዚኦም እዮም ካብ ሰለስተ። እቶም ዝበዝሑ ግን ገዛውትኹም እዮም። ካምቦቦሎ ኢና፣ እወ። ኦኬ፣ ምኽንያቱ መወልቲ ኣብኡ ስለ ዝነበሩ በቃ፣ እወ፣ ዝያዳ እወ። ኣብ ገዛውትኹም ከኣ ከም በዓል ኣማን ግርማይ፣ ሄኖክ ኣልታሕሪር ዝኣመሰሉ ሄኖክ፣ ስኻብ ዓብዩ። ሄኖክ ገብረ መድሂን፣ ኣማን ግርማይ፣ መስፍን ዝብልዎ ከማን ነይሩ ሓደ ወዲ ቤት መኻይ እሱ እውን። ማለትሲ ንዓኣሲ ብዙሕ ሰብ እዩ ዝጽበያ ነይሩ። ቀዳማይ ዲቪዥን ሓሊፋ ታሪኽ ክሰርሕ፣ ካልእ ብደገ ደገ ከም ዝሰምዖ ዝነበርና ነብሱ ይምሓሮ ወዲ ባካሮ ክምውላ ሓሲቡ ነይሩ ቅድሚ ንኤልፓ ቀይሕ ባሕሪ ይበሃል ነይሩ። ስለዚ እንታይ ትብለና? እንታይ እዩ ካልእ መትረፊኹምስ እንታይ እዩ? እታ ዝነበረት ህሞት ኣንጠልጣሊት ጉዳይ እያ ነይራ። እታ ጋንታ ብጣዕሚ ሓያል ነይራ ከም ዝብለካ፣ ሕጂ ንዓና ቀንዲ ሰበብ ዝኾነትና ብሻርክ ካምፓኒ 4-1 ተሳዒርና። እቲ ነጥቢ ሕጂ ተቐራሪቡ፣ ናትና ናይ ጁቬንቱስ፣ ናይ ኬሚካል፣ ናይ ምድላው መግቢ ተቐራሪቡ ኮይኑ፣ እቲ ጸወታ ከኣ እንዳተወደአ ከይዱ። ክልተ ጸወታ ገለ ተሪፉ ኣብ ፋይናል ሽዑ ኣብ ሰለስተ ሜዳ ክግበር ኣለዎ ተባሂሉ። ከይንተሓላለፍ ምሳና ኣልፋ እዮም ዝጻወቱ። ምድላው መግቢ ምስ ኣይቤኮ፣ ኬሚካል ያው ምሕላፎም ኣቢሎም ነይሮም እዮም፣ ኣረጋጊጾም ነይሮም እዮም። ሕጂ ንሕና ከም ኣጋጣሚ ኣብ ሜዳና በጺሕና፣ ኣብ ቀሃዝ ቤት ትምህርቲ ቀይሕ ባሕሪ ማለት እዩ። ኣብኡ ኢና ትሬን ንገብር፣ እሱ እዩ ሜዳና። ኣብኡ በጺሕና። ጽቡቕ ዕድል ገለ እንዳበልና ግን ናይ ግዲ ፍርሒ ኣሕዲርና። እታ ጌም ንጽባሒታ ኮላ ከምዚ ብድሩኣ ድቃስ ኣቢና በቃ። ታሽሙ ከኣ ነይርና በቃ፣ ብጣዕሚ ድሌት ነይርና ንቀዳማይ ዲቪዥን ክንሓልፍ። ብጣዕሚ ኢና ታሽሙ ኮይንና። ሕጂ ኣነ ውጽእ ብል ካብ ገዛይ፣ እቲ ጎረቤተይ ካብ ገዝኡ ወጺኡ ይጸንሕ፣ ለይቲ እዩ። ከባቢ ፍርቂ ለይቲ ገለ በቃ ድቃስ ኣቢና። ንጽባሒቱ ንጌም ኣቲና ማለት እዩ። ከምዚ ድብለካ ደለኹ በቃ ኣብራኽና በቃ ጠቕላላ ምስራሕ እዩ ኣቢና። 3-2 ኣልፋ ስዒሮምና፣ በዚኣ ካብ ቀዳማይ ዲቪዥን ተዓንቂፍና ማለት እዩ። በዚኣ ኢኹም ሽዑ ብድሕሪኡ እታ ጋንታ ክትተርፍ ክኢላ። ተሪፋ። ኦኬ። በዚኣ ከዓ ወዲ ባካሮ ከዓ ክሕዘና ኣይከኣለን። ኦኬ፣ እዚኣ እታ ሚስጥር እምበረይ ፕሮሚስ ኣትዩልኩም ነይሩ እዩ። ኦኬ፣ ብድሕሪኡ ናበይ ቀጺልካ? ብድሕሪኡ እቲ መዋሊና ዝነበረ ሳህለማርያም ሃለቃ፣ እሱ ቲፎዞ ኤልፓ እዩ። ዕሉል ቲፎዞኦም እዩ ነይሩ። ወረቐት ኤልፓ ዝጸውዐቶም ወረቐቶም ሂብዎም። ኣነ ኸኣ ናብ ኤልፓ ኢኻ ትኸይድ ኢሉኒ። ከምዚ ሽዑ ኣለም ሰገድ ኤፍሬም፣ ዳንኤል ውሽጥኻ ግን እንታይ ይብለካ ነይሩ? ድሌታትካስ እንታይ ነይሩ? ንስኻ ንኤልፓ ክትጽንበር ኢኻ ትደሊ ኣነ ምስ ኤልፓ ክጻወት እየ ደሊ ነይረ። እወ። ቲፎዛ እየ፣ ምስኣ ክጻወት እየ ደሊ ነይረ። ግን ኣብቲ ግዜ እቲ ግን ኣለም ሰገድ ኤፍሬም ትራቮሎ እዩ። ምሳና ጎረቤት ገዛውትና እዩ ማለት እዩ። ኣብቲ ገዛውትና እዩ። ዳንኤል ጨዓይ ከኣ ክልቲኦም መጺኦም ተዛሪቦም፣ ምሳና ሕሸካ፣ ንሕና ደቂ ገዛውትኻ ነቐርበካ፣ ይነቃቸዋለሁ ምሳኻ፣ ንእሽተይ ከማኻ፣ ሕጂ ምሳና ትኣቱ ገለ ኢሎምኒ። ናቶም ዘረባ ሰሚዐ ነቲ ኣሰልጣንና ዝነበረ ሚካኤል ማለት እዩ መዋሊና፣ ኤልፓ ኣይደልን ኢለዮ። ኣነ ኣዱሊስ እየ ድኣቱ ኢለ፣ ብክንደይ ዕግርግር ወረቐተይ ሂቡ ንኣዱሊስ ኣፋኒኒ ማለት እዩ። ኦኬ፣ ወዲ ክንደይ ዓመት ኣለኻ ኣብዚ እዋን እዚ? 17 ሽዑ ንረግጾ ኣለና ማለት እዩ። ወዲ 17 ዓመት። 17 ዓመት ገለ። ኦኬ፣ ንክንደይ ዝኣክል ምስ ኣዱሊስ ተጻዊትካ? ወይ መፈረሚ ሽዑ ከ ሂቦምኻ ዶ? መፈረሚ ነይሩ ድዩ እቲ እዋን እቲ? ምኽንያቱ 1993 እዩ ዝኸውን ዘሎ። መፈረሚ ይፍለጥኒ ኣብቲ እዋን እቲ። ዳሕራይ ከኣ ከምዚ ከማና መንእሰይ ማለት እዩ፣ ኣብ ካልኣይ ዲቪዥን ዝጻወት ነበረ። ህንጥይነት ንቀዳማይ ዲቪዥን ስለ ዝነበረና፣ በቃ ከምዚኣ ኢሎም ጻውዒት ምስ ኣቕረቡለይ፣ ብዘይ ዝኾነ ነገር እየ ናብኦም ኣትየ ማለት እዩ። እወ፣ ክዓቢ ከኣ ስለ ዝደሊ ነበርኩ፣ ናብኦም እየ። ኣብቲ እዋን እቲ መን እዩ ጸኒሑካ፣ ኣብቲ ጋንታ ኣዱሊስ ቦርቴረ፣ ቀዳማይ ቦርቴረ? ሳምራዊ ተኽለ። ሳምራዊ ተኽለ፣ ነብሱ ይምሓሮ። ከኣ ከበደ ዝብሎ ወዲ ኡርፋን ጸኒሖም። ክልቲኦም። ሽዑ እስኻ ሳልሳይ ቦርቴረ ኮንካ ዲኻ? ሳልሳይ ቦርቴሮ ኮይነ እየ ኣትየ ኣነ። እወ። ድሕሪኡ ነብስኻ ከመይ ርኢኻ? ምኽንያቱ ክልተ ቦርቴሮ ኣለዋ፣ ሳልሳይ እስኻ መጺኻ ኣለኻስ፣ ብቕዓትካ ኣብቲ እዋን እቲ ከመይ ነይሩ? ብቕዓተይ ደሓን እዩ። ኣብ ተመኩሮ ቁሩብ ክበልጹኒ ክእሉ እንድዮም፣ ምስታ ጋንታ ንንውሕ ዝበለ ግዜ ስለ ዝገበሩ። ግን ኣየበልኩን ኣነ። ታሽሚዮም ድሕሪ ነዊሕ ትረኒን በቃ ነቲ ካልኣይ ቦርቴሮ ኣውዲቐዮ፣ ካልኣይ ቦርቴሮ ኮይነ ማለት እዩ። ካልኣይ ቦርቴሮ ኮይነ። ብድሕሪኡ ኣዱሊስ ኣብቲ እዋን እቲ 1993 ሻምፒዮን ወሲዳ፣ ናይ ታንዛንያ መገሻ ኣጋጢምዋ ነይሩ። ብድሕሪኡ ከመይ ቀጺሉ እቲ ናይ ታንዛንያ ከመይ ኮይኑ? ምኽንያቱ ኣይገሽካን። እወ፣ ኣብቲ 94። 94። 94 ሻምፒዮን ኮይና ኣዱሊስ ንታንዛንያ መገሻ ነይሩ። ሳምራዊ ነይሩ። ኣነ ከም ካልኣይ ፖርቴረ፣ በቃ ኩሉ ምድላዋተይ ኣጻፊፈ ንመገሻ ተቐራሪብና ማለት እዩ። ግን ብናይ ቴክኒክ ጸገም ንመገሻ ክኸይድ ኣይከኣልኩን። ኣብ ክንዳይ ሽዕኡ ነፍሶ መሓሮ፣ ሳምሶም ፍስሃየ፣ ካሜሎቲ ምጽዮሞ ማለት እዩ። ኦኬ፣ ሽዑ ኣዱሊስ ንመገሻ ሳምሶም ከይዱ፣ ኣነ ግን ናይ ቴክኒክ ጸገም፣ ጉዳይ ጸገም ማለት እዩ፣ ተሪፈ ኣይከድኩን። ኦኬ። ብድሕሪኡ ናበይ ኣቢልካ? ምኽንያቱ ድሕሪኡ ተመሊሶም ካብ ታንዛንያ፣ እስኻ ኣይጸናሕካን፣ ሓደ ዓመት ጸኒሕካ፣ ብድሕሪኡ እቲ ናይ ምኻድ ናብ ሃገራዊ ኣገልግሎት ኮይኑ ማለት እዩ። ቅድሚኡ? ቅድሚኡ ንኬሚካላት ኢኻ ኣለኻ? ኖ፣ ኖ። ሕጂ ተመሊሶም ኣትሊስት ካብ መገሻ መጺኦም እዮም። ድሕሪ ናይ 6 ወርሒ ገለ እቲ ጸገም ጉዳይ ማለት እዩ። ተመሊሰ ንኣዱሊስ ኣትየ። ተመሊስካ ንኣዱሊስ ኣትየ። ንኣዱሊስ ኣትየ። ኣይጸንሐን ከኣ ፈትሸ ከኣ ካብ ኣዲስ ኣበባ ማለት እዩ ገዚኦም ኣምጺኦሞ። ገዚኦም ኣምጺኦሞ። ምስ ፈትሸ ከወዳደር ኣይክእልን እየ ኣነ። ብድሕሪኡ ካልእ ቦርቴር ኣይነበረን ማለት እዩ? ፈትሸ ጥራሕ እዩ ነይሩ? ሳምራዊ ነይሩ። ሳምራዊ ነይሩ። ሳምሶም እውን ከም ምስታ ጋንታ ባእሲ ገይሮም ኣድሊስን ሜሎትን። ሕጂ ንሳምሶም ደው ኣቢሎሞ ነይሮም። ኣብዚ ኩነታት እዚ ኸኣ ደገደደ ኸኣ ፈትሸ መጺኡ። ፈትሸ ወላ ሓንቲ ክንገብሮ ኣይንኽእልን። ብኹሉ እዋዕ ኢለ ሽዑ ሰንቢደ ኣነ። ፈትሸ ከማን ጽቡቕ ዘረባታት ተዛሪቡኒ ኣይርስዖን እየ። ኖ ወዲ ሓጎስ ደሓን። ኣነ ኣብ ኣዲስ ኣበባ ብዙሕ ግዜ ቤንች እየ ኮይነ ነይረ። ብድሕሪኡ እንዳሰራሕኹ እንዳበልኩ ከኣኒ ተመክሮ እንዳገበርኩ ከኣ ኣብ ቀዳይ ፖርቴረ መጽየ ማለት እዩ። ናይ ቡና ገበያ። መጽየ። ሕጂ ከኣ እስኻ ከኣ ንእሽተይ ኢኻ፣ ተስፋ ኣይትቑረጽ፣ ጸገም ዝበሃል የለን። ኣብተን ደሓን ደሓን ዝኾና ጋንታ ከሰልፈካ እየ፣ ባዕለይ ኣለኹ፣ ኣጆኻ ገለ ኢሉኒ። ኣነ ግን በቃ እታ ጸወታ ድሌት ስለ ዝነበረትኒ ኣይሰማዕኹዎን። ዋላ ባባ ተኪኤ ኣሰልጣኒ ማለት እዩ። እስቲፋኖስ ንእሽተይ ኢኻ፣ ክትዓቢ ምእንቲ መስበርቲ ከየጋጥመካ ኣብዚኣ ትሕሸካ ምሳና ኢሉኒ። ኣይ ኣይደልን እየ ኣነ። ክጻወት ስለ ዝደሊ ኖ ኖ ጋንታ ክቕይር ኢለዮ። ኣብኣ ከለኹ ሽዑ ምስ መን ክስለፍ እኽእል ኢለ ከኣኒ ካብታ ካልኣይ ዲቪዥን እንዳሓለፈት ኬሚካል ማለት እዩ ድሓሸ ዕድል ስለ ዝነበረን ናብኦም ኣትየ ማለት እዩ። ኦኬ፣ ጽቡቕ። ሕጂ ሓደ ታሪኽ ከዕልለካ እየ። ብ1930 ዓመተ ምህረት ኣብ ኤርትራ ዝተኻየደ ስጋዕ ኢትዮጵያ ሓደ ታሪኽ ከዕልለካ እየ። እንድሕር ድሕረ ባይታ ናይ ሓለውቲ ማዕጾ ናይ ኤርትራ እንድሕር ርኢና፣ ታሪኽ ዝሰርሑ ሰባት ብዙሓት ኣለዉና። ንኣብነት ጊላ ሚካኤል ኣሎ፣ ኣብ ሳልሳይ ዋንጫ ኣፍሪቃ ካብቶም ብሉጽ ቦርቴረ ኮይኑ ንሃገራዊት ጋንታ ኢትዮጵያ ዋንጫ ዘሰለመ ኣብ ቅድሚ ንጉስ ሃይለ ስላሴ ማለት እዩ። ብድሕሪኡ ዝመጸ ጆኬር ኣሎ፣ ዮሃንስ ኤርትራዊ እዩ። ንሃገራዊት ጋንታ ነዊሕ እዋን ዝተጻወተ እዩ። ብድሕሪኡ ደሳለ ገብረገርጊስ ኣሎ፣ ዳዊት ነጋሽ ኣሎ፣ ሳምሶም ኣሎ፣ ኢሳቕ ኣሎ፣ ገርግሽ ኣሎ፣ ብሬት ኣሎ፣ ፈትሽ ኣሎ። ማእለያ ዘይብሎም ብሉጻት ተጻወተቲ ዘጥረየት ሃገር እያ ኤርትራ። ዱቃ እውን ካብኦም እዩ። ጸገዛኣብ ጸገ። ጸገዛኣብ ኣሎ፣ ዱቃ ማለት እዩ። ብዙሓት ክትገልጽ ትኽእል ኢኻ። ተመስገን ፍስሃየ ኣሎ። ስጋዕ ናሽናል ቲም ናይ ኢትዮጵያ ዝተጻወተ። እዚኦም ኣብ ኤርትራ ዝነበሩ እዮም። ካብኦም ሓደ ኢኻ እስኻ። ስለዚ ከመይ ትገልጾ ማለትሲ ብዛዕባ ታሪኽ ናይ ትፈልጦ ናይ ቦርቴረ ማለት እዩ። ብድሕሪኡ ናይ ኢትዮጵያ ከዕልለካ እየ። ምኽንያቱ 1935 ዓመተ ምህረት ብሉጽ ቦርቴረ ስለ ዘይነበረ፣ ኣብዚ ፍሉጥ ቤት ትምህርቲ ኣሎ። ተፈሪ መኮነን ዝበሃል ቤት ትምህርትስ ነይሩ። ስለዚ ኣብቲ እዋን እቲ ዳይሬክተር ናይቲ ቤት ትምህርቲ ዝነበረ ኤርትራዊ እዩ። መን ይበሃል? ብላታ ዳዊት ዑቕባዝጊ ይበሃል። እዚ ሰብ እዚ እንታይ ገይሩ? ቦርቴረ ስለ ዘይነበሮም ንሓንቲ ናይ ፍሬንች ናቫል ቲም ማለት ሓይሊ ባሕሪ ናይ ፈረንሳ ኣብ ጅቡቲ ትዕርፍ እሞ ኩዕሶ ክትጻወት ኢላ ንኣዲስ ኣበባ ትመጽእ። ንኣዲስ ኣበባ ምስ መጸት ብድሕሪኡ ምስ ምርጽራጽ ናይ ኣዲስ ኣበባ፣ ሽዑ ሃገራዊት ጋንታ ኢትዮጵያ ትበሃል ኣይነበረትን፣ ምስ ምርጽራጽ ናይ ኣዲስ ኣበባ ተጻዊታ ቦርቴረ ምስ ሰኣኑ ካብ ኤርትራ ሓደ ተስፋይ ኣክሎግ ዝበሃል የምጽዎ። ብሉጽ ጸወታ ብምንጽብራቕ ከኣ ነታ ካብ ፈረንሳ ዝመጸት ጻዕዱ ዝሓዘት ንዓኣ 3-1 ስዒሮማ። ኣብቲ እዋን እቲ 3-3 ክወጹ ይኽእሉ ነይሮም፣ ግን በዚ ብሉጽ ቦርቴረ ማለት እዩ፣ ክልተ ንጎል ክኾና ዝኽእላ ኣድሒኑ። ማእለያ ዘይብሉ ዕላላት ኣሎ ናይ ቦርቴረ ማለት ናይ ኤርትራ። ስለዚ እስኻ ካብኦም ኢኻ። ስለዚ ሲ እንታይ ክትብለና ትኽእል ብዛዕባ እዚ? ሕጂ ከምዚ ዝበልካዮ ንኣብነት ብዝያዳ ከማን ፖርቴሮ ዝፈተኽዎ በዓል ደሳለ ነይሮም እዮም። ደሳለ ገብረገርግሽ፣ ድቋ። ሕጂ ኣነ ንዕኦም ኣዝየ እየ ዝዝክሮም። ንእሽተይ ከለኹ ብጣዕሚ እየ ዝዝክሮም፣ ፈትዎም እየ፣ ኣድንቖም እየ ኸዓ። ብጣዕሚ ብሕልፊ ደሳለ በቃ ኩሉ ቁመንኡ ገለ መሊኡ ብጣዕሚ ኢና ንፈትዎ። ሕጂ ምስ ኣኽሊሉ ዝበሃል ወዲ ገዛውትና መተዓቢትና ቆርጫጭ ነብሱ መሓሮ፣ ንሱ ኸዓ ፖርቴሮ እዩ። ንደሳለ ክንርኢ ንኸይድ ነርና ትሬን ንክገብር። ባባ ገዲል እዩ ዘስርሖ ነይሩ ኣብቲ እዋንቲ። ክንሪኦ ንኸይድ ነርና ብጣዕሚ ኢና። ሕጂ እዞም ኢትዮጵያውያን ኣብ ኤርትራ ዝነበሩ ፖርቴረ ብጣዕሚ ሓያላት እዮም። ኣብ ኤርትራ እዮም ከዓብዮም። ስለዚ ሲ ጽልዉ እንዳ ክስታይ ድገብር። ብድሕሪኡ ንስኻ ኸ ናቶም ውጽኢት በቃ እወ፣ ብጣዕሚ ክኢላታት ስለ ዝነበሩ በቃ ከምዚኦም ክንከውን ኣለና ኢና ንብል ነርና። ኦኬ፣ ብጣዕሚ ጽቡቕ። ብድሕሪኡ ናብቲ ናትካ ህይወት ክኣቱ እየ፣ ከመይ ኢልካ ኢኻ ሽዑ ካብ ኣዱሊስ ክትወጽእ ክኢልካ? ካብ ኣዱሊስ ከምዚ ክብለካ ጸናሕኹ፣ በቃ ፈቲሸ ምስ መጸ ሰንቢደ፣ ብጣዕሚ እየ ሰንቢደ በቃ። ዋእ። ካብ ኣዲስ ኣበባ እዩ ተገዚኡ መጺኡ ዘሎ ተገዚኡ መጺኡ። ዋእ። ገለ ኢለ ግርማ ኣብርሃ ነይሩ እዩ። ግርማ ኣብርሃ ኣብቲ ጋንታ ነይሩ እዩ። ኣዱሊስ ነይሩ እዩ። ዋላ ግርማ ኣብርሃ ዛረበኒ ነይሩ እዩ። ኣጆኻ። ፈትሸ ንፉዕ ሰብ እዩ። ከም ዝብለካ ደሎ ከጻውተካ እዩ። ኢለ ኢሉ። ኣነ ግን ስንባደ ስለ ዝነበረኒ፣ ናይ ጸወታ ህርፋን ከኣ ስለ ዝነበረኒ፣ ኦ፣ ኣይደልን እየ። ኢለ ብኽንደይ ባእሲ ካብ ኣዱሊስ ወጺአ ንኬሚካል ኣትየ። ጽቡቕ። ንኬሚካል ክንደይ ዝኣክል ጸኒሕካ ኣብኡ? ኬሚካል በቃ ምልእቲ ሲዝን ተጻዊተ ምስኦም። ግን ቀዳማይ ፖርቴራ? ቀዳማይ ፖርቴሮ ሮሞዳን ዝበሃል ነይሩ ወዲ ሓዝሓዝ። እትው ኢለ ንዕኡ ያው በሊጸዮ። በቃ ጅሮ ንምሉእ ተጻዊተ። ተጻዊተ፣ እወ። እወ፣ ሕጂ፣ እወ፣ ከምዚ ዝብለካ፣ እታ ጅሮ ንምልእቲ ተጻዊተ፣ እታ ባባ ተኪኤ ዝበለኒ ሕጂ ከዝክራ ክሳዕ ሕጂ፣ እዛ ስነይ ሕጂ ኣብኣ እየ ተሃሪመ። ምቺፖል እንዳተጻወትና፣ ኳኬ ሄኖክ ኣስመሮም ማለት ሄኖክ ኣስመሮም። እሱ እዩ ሃሪሙኒ። ሕጂ ባባ ተኪኤ ዝበሎ ሓቂ እዩ፣ ናይ ተመክሮ ጉዳይ እዩ። ናተይ ጌጋ እዩ ከማን እሱ። ከመይ ነይራ እታ ኩነታት ክሓተካ እንደ ቀዲምካ እንድለኻ፣ ከመይ እያ ነይራ? ሄኖክ ኣስመሮም ከመይ ኢሉ እዩ ክስታይ ገይርካ? ኣትያ ድያ እታ ኩዕሶ ሽዑ ኸ? ኖ፣ ኖ፣ ኣይኣተወትን። እታ ጉድለት ናትካ ድያ ነይራ? ጉድለት ናተይ እያ። ሕጂ እታ ኩዕሾ ከም ካብ ሚድፊልድ ተቖሪጻ ከምዚ ኢላ ትመጽእ፣ ኳኩ ኣጥቃዓይ፣ ሓያል ኣጥቃዓይ፣ ክጎዮ ከኣ መዓት እዩ። ሕጂ ኣነ ጎየ ወጽእ እሞ ካብቲ ናተይ ፔናልቲ ወጽየ ነታ ኩዕሾ ብኢደይ ተንከያ። ኳኩ ከምዚ ኢለ ወዲቐ ብኢደይ ተንከያ ታሽሙ ኮይነ፣ ኳኩ ክነጥረኒ ክብል ብርኩ ገይሩ ስነይ ሰይርዋ ማለት እዩ። እታ መቕጻዕቲ ከማን ናባና እያ ተዋሂባ። ኣይረኣያን ስለ ዝኾነ ድዩ ወላ ከመይ ኢላ? ካብ ናተይ ጉድለት፣ ካብ ፔናልቲ ወፂአ ብኢደይ ሒዘያ፣ እዋ። ስነይ ተሃሪመ ከለኹ ናተይ ጉድለት እዩ። መቕጻዕቲ ከማን ናባና እያ ተዋሂባ። ከምዚኣ ዝክረኒ። ብድሕሪኡ 1996 ኮይኑ ንሳዋ ንሃገራዊ ኣገልግሎት ከተገልግል እወ፣ ሕጂ ትምህርቲ ኣቋሪጽና ኢና ነርና ኣብ 10ይ ክፍሊ። ሕጂ ከምዚ ዝበልኩኻ ናይ ስድራ ስራሕ ነይሩ እዩ። ሕጂ ትምህርቲ ደቋረጸ ከኣኒ ግድን ሃገራዊ ግቡእ ክገብር ኣለዎ ስለ እተባህለ፣ ከም ኩሉ መንእሰይ ኤርትራ ማለት እዩ፣ ኣነ ከኣ ሃገራዊ ግቡእ ፈጺመ ክምለስ ኢለ ከኣ ንሳዋ ወሪደ ማለት እዩ። ኣብ ሓምሻይ ዙርያ ማለት እዩ። ኦኬ፣ ሽዑ እስከ ናይ ሰራዊት ዕላልካ፣ ብዙሕ ዕላል ኣለካ፣ ብዙሕ ታሪኽ ኣሎ። ዝያዳ ከማን ካብ ናይ ዞባ ማእከል ከኣ ሽዑ ዝያዳ ሽምካ ዝተኾላዓሉ፣ ዝወጸሉ፣ ዓቢ ኣሸራ ዝገደፍካሉ እዩ ናይ ምክልኻል። ስለዚ ከመይ ነይሩ መጀመርታ እታ ናይ ሳዋ ዝነበረ? ሕጂ ብሳዋ ምስ ከድና ማለት እዩ፣ ናይ በራጊድ ኢሉ ጀሚሩ፣ ናይ በራጊድ ተጻዊትና። ብድሕሪኡ ዓበይቲ ኣብ መን ኔርካ? ናይ ብርጌድ መን ኔርካ? ካልኣይ ብርጌድ እየ ነይረ። ካልኣይ ብርጌድ። ናይ ቀዳይ ክፍለ ሰራዊት ካልኣይ ብርጌድ ነይረ። ናይ ብርጌድ ተጻዊትና፣ ብድሕሪኡ ናይ ክፍለ ሰራዊት ምምራጽ ኮይኑ ማለት እዩ። ኣብቲ እዋን እቲ ሳሙኤል፣ ሳሙኤል ደስታ። ሳሙኤል ደስታ ኣልታሕር። ኣልታሕር። ብሉጽ ቦርቴር፣ እሱ ከኣ ኣሎ ሕጂ ኣብቲ ክፍለ ሰራዊት። ናይ ክፍለ ሰራዊት ምስ ተመረጽና፣ እዋእ ኢለ ሽዑ፣ ኣብ ደደኸድክዎ ድዮም እዞም ፖርቴራ ሓያላት ጸንሑን ገለ ኢለ በቃ ታሽሙ ኮይነ። ዳሕራይ ትሬን ንገብር እሞ፣ ብድሕሪኡ ኣብ ጽቡቕ ብቕዓት ከኣ ነይረ ኣነ በቃ። ናይ ብሓቂ ታሽሙ ገይረ እየ በቃ፣ ተወዳዲረ እየ ንሳሙኤል። ብዕድመ እውን እሱ ቁሩብ ዕብይ ስለ ድብለኒ ከኣ፣ ናይ ዕድመ ጉዳይ ኮይኑ ከኣ እሱ ከኣ ቁሩብ ብቕዓቱ እናተሓተ ስለ ድኸደ፣ ኣነ ኣብኡ ከለኹ የርክበ ንሳሙኤል። ግን ናይ ነገር ታሽሙ ኮይኑ በዓል ኢሳያስ ባሩድ ዝበሃሉ ኤልፓ ጸዋት ነበሩ። ኣብ ምርጫ ኣቲና ማለት እዩ። መን ይሕሸና? ወዲ ሓጎስ ዶ ይሕሸና ወላ ሳሙኤል ተባሂሉ? በዓል ኢሳያስ ምስ ሳሙኤል ኢሎም ማለት እዩ። መካይድቲ እዮም ነይሮም፣ መጻወቲ እዮም፣ ቅድመዮም ክለብ ኣትዮም። ቁሩብ ታሽሙ ገይሮም ንብኣ ንጽል ኣቢሎምኒ። ኖ፣ ኖ፣ ሳሙኤል ሓይሽ፣ ሳሙኤል ነፍዕ ገለ ኢሎም። ሄኖክ ኳኩ ግን ምሳና ሓምሻይ ዙርያ ወሪዱ ከኣ እሱ። ሄኖክ ኳኩ ብጣዕሚ ሓቀኛ እዩ እቲ ወዲ። ተራእዩ ዝዛረብ እምቧዕ ኢሉ ሽዑ። እንታይ ተርእዩና ኣለኹም? ከመይ ጌርኩም? ካብ ወዲ ሓጎስ ሳሙኤል ሓይሽ? ኖ፣ ኖ፣ እዚኣ ናይ ዕርክነት ኣይትግበርዋ። ሳሙኤል ጥቓ ወዲ ሓጎስ ኣይቀርብን እዩ ተባሂሉ ናይዞም ዓለምቲ ሓላፊ ነበረ ከኣ ሻምበል ሃፍቶም ዝብልዎ እታ ዘረባ ሰሚዑ፣ ኣነ እዛ ድበላ ኳኩ ንዓይ እያ ትድግፍ። ወዲ ሓጎስን ሳሙኤልን በፍጽም ኣይራኸቡን እዮም። ስለዚ እዚ ዓርከይ ዓርከይ ግደፍዎ፣ ወዲ ሓጎስ ይስለፍ ተባሂሉ ናይ ክፍለ ሰራዊት ክልተ ጅሮን ማለት እዩ፣ ኣነ ተሰሊፈ። ሽዑ እቲ እዋን እቲ ክፍለ ሰራዊትኩም ተዓዊታ ዶ? ቀዳይ ክፍለ ሰራዊት ሓንሳእ ተዓዊትና፣ ብድሕሪኡ ሳልሳይ ክፍለ ሰራዊት ከዓ ሓንሳእ ወሲዶም። ስለዚ ንስኻ ናይታ ክፍለ ሰራዊት ቀዳማይ ቦርቴር ኮንካ ማለት እዩ፣ ካልኣይ ናትካ ሪዘርቭ ኮይኑ። ኦኬ። ኖ፣ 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 ኖ። ኖ። ኣብ ናይ ክፍለ ሰራዊት ክልተ ግዜ ንሕና ወሲድና። ክልተ ግዜ ዋንጫ በሊዕና። ዝበዛሕና ናይ ክለብ ተፃወቲ ንሕና ኢና ነርና። ጌጋ፣ ሳልሳይ ክፍለ ሰራዊት ኣይወሰዱን። ፍፉዓት እንዲዮም፣ በዓል ሚካኤል ኮቦርታ ኣብኡ እንዲዮም ነይሮም። ሕጂ ግን ክልተ ግዜ ንሕና ኢና በሊዕናዮም ዋንጫ ናይ ክፍለ ሰራዊት ማለት እዩ። ቀዳማይ ክፍለ ሰራዊት ኢና ወሲድና። ኦኬ፣ ብድሕሪኡ ንኮር 161 ተመዲብካ፣ ኣይጸናሕኩም፣ ድሕሪ ክልተ ወርሒ እዩ እቲ ናይ ኮራት ጸወታ ክሳይ። ስለዚ ኣብ ታሪኽ ኩዕሶ እግሪ ኤርትራ ኣብ ናይ ምክልኻል እቲ ዝበለጸ ተባሂሉ ዝርቋሕ እዩ። እዚ ትኣምነሉ ዶ ኣይትኣምነሉ? ብድሕሪኡ ናይ ምክልኻል ጸወታ ነይሩ፣ ድሕሪ እዚ ናይ ወራራት ግዜ። ስለዚ ክልቲኡ ብምንጻር ታሪኽ ስለ ዘለካ ቀስ ኢለ ክመጾ እየ። ኣነ ናብኡ ይውግን፣ ናብ ናይ ኮራት ዝነበረ ጸወታ ይብል። እስኻ ከ እንታይ ትብል? እወ፣ ካብ ሳዋ ተዓሊምና ወዲእና ናብ ኮር 161 ከይደ ኣነ። ብድሕሪኡ ኣይጸናሕናን፣ ኣብ ወርሕን ገለን ጸወታ ክጅመር ኣለዎ ተባሂሉ ብቦጦሎኒ ጌርና ናይ በራጊድ ኢልና ካብ ብርጌድ ናብ ኮር እዩ ዝበሃል ነይሩ። ሽዑ ብርጌድ ኢልካ ኮር ኢኻ ትብል፣ ከምዚ ናይ ሕጂ ክፍለ ሰራዊት የለን። ኮር ኢኻ ትብል፣ ናይ ኮር ታሽሙ ጌርና ማለት እዩ። ሕጂ ኣብ ናይ ክፍለ ሰራዊት ጸወታ ታሽሙ ስለ ዝነበርና ንሕና ሰባት ስለ ዝፈልጡና ነበሩ። ሕጂ እሳ ድያ እታ ኣብ ሳዋ ዝተዓለምኩም ሓምሻይ ዙርያ ቀዳማይ ክፍለ ሰራዊት ትኽ ኢላ ኮር 161 ተመዲባ? ኖ፣ ኖ። ገሊኣ ን2001 ዝኸደት ኣላ። ገሊኣ ኸዓ ውሽጣዊ ጉዳይ ተባሂላ ኸዓ ኣስመራ ፋሕ ዝበለት ኣላ። ንኣብነት ዮናስ ባጆ፣ ዮናስ ጽገ ምሳና እዩ ነይሩ ናይ ክፍለ ሰራዊት። ግን ምሳና ኣይከደን፣ ንኮር 161 ኣስመራ እዩ ተመዲቡ። ሕጂ ከከም ዕድልካ እዩ ማለት እዩ። ሕጂ ዝበዛሕና ግን ኣብ ኮር 161 ኢና ኸይድና። ቁሩብ እዮም ጎዲሎምና። ናይ ኮር ብድሕሪኡ እንታይ ጸገም መጺኡ፣ ስለ ዘይፈልጡና እቶም ሓለፍቲ እውን ነበሩ። ኣብ ሳዋሲ በዓል መን ኢኹም ትወሩ ነይርኩም? እቶም ትወሩ ዝነበርኩም እስኪ ንገሩና ገለ ተባሂሉ፣ ክስቶ፣ ክስቶ፣ ክስቶ ተባሂሉ፣ ፖርቴረ ወዲ ሓጎስ ኣሎ፣ ክስቶ፣ ክስቶ ተባሂሉ፣ በቃ እታ ፎርማሴነ ናይ ሳዋ ኣብኣ ኮላ ኣብ ናይ ኮር ታሽሙ ጌርናዮ ማለት እዩ። ገለ ገለ ሰባት ከዓ ሓዊስና ኢና ነይሮም፣ ናዮም ካብ ካልእ ዝተመደቡ ማለት እዩ፣ ሓዊስና። ናይ ኮር እታ ዝበለጸት ጋንታ እያ ነይራ። ናይ ዕድል ጉዳይ ግን ዋንጫ ወሲድና ኣይንፈልጥን። ክልተ ግዜ ተኻይዱ ካብቲ ክልተ ግዜ። ብዙሕ ምስ ሰባት ዘዛረበኒ ኸኣ እዚ እዩ። ኮር 381፣ ኮር 161 ክወስዳ ይግበን፣ ግን ክልተ ግዜ ተኻይዱ፣ ኮር 271 እያ ወሲዳቶ። እንታይ እዩ ነይሩ እቲ ጉድለትኩም? ምኽንያቱ ጋንታ ተሒዝካስ ዝበለጸ ቦርቴር ኣሎ ናትኩም፣ ሪዘርቭ ኸኣ ናታ ሳሙኤል ደስታ እዩ። ስለዚ ተኸላኻላይ ተይልካ፣ ሚድፊልደር ተይልካ፣ ኣጥቃዕቲ ተይልኩም ዝበለጹ እዩ። ኩሎም ክለብ ዝጻወቱ እዮም። 381 ተሪኢኻ ብውልቀ ሰብ ብሉጻት እዮም፣ ግን ወሲዶም ኣይፈልጡን እዮም። እወ፣ ሕጂ ንዓይ ንባዕለይ እሳ ትገርመኒ እያ። ብልጽቲ ጋንታ እያ ነይራ ናትና። ናትና ኮር ብጣዕሚ ሓያል ጋንታ እያ ነይራ። እዚ ዝብለካ ኣለኹ ናይ ክለብ እያ ኩላ። በዓል መንግስ ወዲ መርሃይ ክሻ ዝጻወት ነበረ፣ ዝክሮ ተኾንካ። እወ፣ በዓል ስቀኤል ወዲ ቀሺ፣ ኣወል ተሰዊኡ፣ ኤልፓ፣ ሓሰን ኤልፓ፣ ኩላ ጥቕጥቕ ዝበለት እያ ነይራ። በቃ ብጣዕሚ ንፍዕቲ ጋንታ እያ ነይራ፣ ሓያል ጋንታ እያ ነይራ። ግን ከም ዝብለካ ኣነ እንታይ ይብል መሲልካ፣ ጥርናፈ ይነበረና። ድሕሪ ኣብቲ እዋን እቲ መን እዩ ሰልጣኒኹም ነይሩ? ኣብቲ እዋን እቲ ጀላን በያን ዝበሃል ነይሩ፣ ተጋዳላይ ተሰዊኡ። ኣባል ሃገር ኣገልግሎት ድዩ? ኣይኮን፣ ተጋዳላይ ተሰዊኡ። ከም ሓያል ታሽሜ ከኣ እሱ ሓያል ሊብሮ እዩ ነይሩ። ብጣዕሚ ሓያል ሊብሮ እዩ ነይሩ። በቃ እሱ የሰልጥነካ፣ ባዕልካ ይስርሓካ፣ በቃ ታሽሙ ገይሩ። ብድሕሪኡ ግን ምስ ሳሙኤል ደስታ ብዙሕ ክንቃዶ ኣይከኣልናን። ምኽንያቱ ንፉዕ ተጻዋታይ ክለብ ዓባይ ዝነበሮ፣ ብድሕሪኡ መጺኻ ቀዲምካ በሊጽካዮ ኣለኻ። ኣይወሓጠሉን እዩ። ሳዋ በሊጽካዮ፣ ድሕሪኻ ኮር 161 ተራኺብኩም። ኣይወሓጠሉን እዩ ነይሩ። ሓቂ እዩ ኸኣ። ተመኩሮ ኣለዎ፣ ዓቢ እዩ። ቅድመይ ክለብ ደኣተወ ክወሓጠሉ እዩ። ንዓይ ንነብሰይ ከምኡ ተደኸውን ነይረ፣ እንተወሓጠለይ። ሕጂ ቁሩብ ክንታፋነን ጀሚርና ማለት እዩ። ዋላ ሰላምታ ከማን ተነጻጺግና። ድሕሪኣ ዝብለካ ዘለኹ ጀላን በያን ኣስተውዒሉ፣ እዛ ጸገም ብኸመይ ክንፈትሓ ኣለና ገለ ኢሉ ምስዞም ተጻወትቲ ተረዳዲኡ ንሳሙኤል ደስታ ጸዊዑ፣ ሳሙኤል ንዓይ ንስኻ እንዳዓበኻ ስለ ትኸይድ ዘለኻ ፖርቴረ ኸኣ ኣለዉና። ኣለዉና። ንኣብነት ጸጋይ ኣሎ፣ ካልኣይ ፖርቴረ ተስፋልደት ከኣ ኣሎ፣ ሚት ተስፋልደት፣ እወ፣ እሱ ከኣ ኣሎ። ሕጂ እስኻስ ተመክሮ ኣለካ፣ ዓቢኻ ኣሰልጣን እንተትኾን ምሓሸካ ገለ ኢልዎ። በዚኣ ተራዳዲኦም፣ በዚኣ ተራዳዲኦም፣ ኣነን ሳምን ከኣ ኣሕዋት ኮይና ኣዕሩኽ ኮይና ፋር መስሪትኩም፣ ጽቡቕ። ማለት እዩ። ብጣዕሚ ደስ ዘብል። ኦኬ፣ ብድሕሪኡ፣ እዚ ናብ እዚ ናይ ምክልኻል ጸወታ ከእትወካ ማለት እዩ። ከመይ ኢልካ ኢኻ ናብ ክስታይ ከኣ እቲ ናይ ግንባራት ምስ ተጀመረ ኣብ መን ተመዲብካ? ወብድሕሪኡ እዚ ናይ ኮር ምስ ተጻወትና፣ ኣነ ንኣገልግሎት ምውራድ ገለ ማለት እዩ፣ ብዙሕ ዕድል ኣይረኸብኩን ኣብ ክለባት ክጻወት። ዳርጋ እቲ ሽመይ ናተይ ኣብ ታሽሚ እዩ፣ ኣብ ናይ ምክልኻላት። ሕጂ ናይ ምክልኻል ብጣዕሚ ፍቱው ታሽሚ እዩ፣ ፍቱው ጸወታ እዩ፣ ኩሉ ናይ ክለብ እዩ። ህዝቢ ኣስመራ ብኡ እዩ ዝዛረብ። ሕጂ በቲ ዝገብሮ ነበርኩ ኣነ፣ ህዝቢ ኣስመራ ንዓይ ይፈልጠኒ። ሕጂ ብጣዕሚ ሓያል ነይሩ በቃ። ንኣብነት ናይ ኮር፣ ዋዕ፣ ኣብዚ ሕጂ ኮንካ ክትሓስቦ ከለኻ ብጣዕሚ፣ ብጣዕሚ ብሉጽ ጸወታ እዩ ነይሩ፣ ምትህላኽ ነይርዎ። ንኣብነት ንሕና ንኬሮ ኮይንና እንድሕር ክንጻወት ኮይንና፣ ካብ ናትና ኮር ማለት እዩ፣ ኣርባዕተ ሓሙሽተ ማርሸርስ ቲፎዞ ሰራዊት ደድሕሬና ንኬሮ እዩ ዝኸይድ። ናቶም ከዓ 10 ማርሸርስ ሰራዊት ከዓ ጸንሑኻ። ሆይ በቃ፣ ብጣዕሚ እዩ ከቢድ። ኣብ ደይ ዓድኻ ከይድካ ክትጻወት፣ ኣብ ደይ ሜዳኻ ማለት እየ። ዋእ፣ ናይ ብሓቂ ደፍራሕና ነይሩ በቃ። ፕላስ ምስቲ ናይ ክለባት ተጻወትቲ እዮም፣ ንሕና ከምኡ ኢና ብጣዕሚ ታሽሚ በቃ፣ ብኽንደይ ርብርብ፣ ብኽንደይ ታሽሙ ተቓሊስካ ክልተ ብሓደ፣ ሓደ ብዜሮ ብጸቢብ ተሰዓዒርካ ኢኻ ትወጽእ ነይርካ። ሕጂ ብጣዕሚ ከቢድ እዩ ናይ ኮራት፣ ብጣዕሚ ከቢድ፣ ከቢድ። ሓደ እዋን ዘጋጠመ ነይሩ ኣብ ባረንቱ 381 ምስ 161 ከይተሰዓሩ መጺኦም፣ ንስኹም ብዝሰዓርኩሞ ከባቢ ትሽዓተ ዓበይቲ መርቸድስ መኪና ቲፎዞ ሒዞም መጺኦም ካብ ኬሩ ዝመጹሉ። እወ፣ ከመይ ትዝክራ እሳ ማለት? ብዙሕ ዕላል ኣለኒ ብዛዕባኡ። ሕጂ 381 ሓያላት እዮም። ሓያላት እዮም፣ ብጣዕሚ ኣነ ድንቖም እየ። ንባሮንቱ ክጻወቱ ኢሎም መጺኦም። ንባሮንቱ ዳርጋ ሓሙሽተ መኻይን ማርቸድስ ምሉኣት መጺኦም፣ በቃ እታ ባሮንቱ ኣዕለቕሊቓ እያ በቃ። ዋ ሎምስ ክበልዑና እዮም ጥራይ ኢና ንብል ነርና። 381 ኣይገድፉናን እዮም ሎምስ ገለ ኢና ንብል ነርና። በቃ ኩሉ ከምኡ እዩ በቃ። ግን እወ መንእሰይ እዩ ኩሉ፣ ናይ ስፖርት ፍልጦ ኣለዎ። ኣብ ካልእ ረጽሚ ኣይኣቱን እዩ። መንእሰይ እዩ። ብሳዋ ድመጽእ ኩሉ መንእሰይ ኩዕሾ ድፈልጥ፣ ስፖርት ድፈልጥ እዩ። ኣብ ካልእ ረጽሚ ኣይኣቱን እዩ በቃ። ጉዳይ ቲፎዞ ጥራይ ትገብር። ንሕና ግን ከም ታሽሙ ዋ ክንደይ ደኣ ክበዝሑ እዮም። ሓሙሽተ ኢነትረ ሙሉኣት እዮም በቃ፣ ርቕርቕ ድበላ በቃ። ሆ፣ እዛ ሜዳ ከቢቦማ እዮም በቃ። ኣቲና ንጻወት፣ ንጻወት ድሕሪ ክንደይ ታሽሙ ኣብ 70ን ገለመለን ደቂቕ ዝክሮ እየ፣ ኣነ እዚ ናይ ኮር ጽቡቕ ገይረ ይዝክሮ። 1-0 ስዒርና ክሳዕ ድራር ኣይበልዑን። ድራር ኣይበልዑን። ፕላስ እቶም ኣውቲስታ ነቶም ሰራዊት ከማን ረሲዖሞም ከይዶም። ሓሪቖም። ካብ ባሮንቱ ገዲፎሞም ከይዶም። ሓሪቖም በቃ። ሓሪቖም ግን ጸገም የብሉን። ኣብቲ እዋን እቲ መጓዓዝያ መዓት እዩ ነይሩ። ክሳብ ቲፎዞ ዝተረስዑ ኣለዉ በቃ ብሕርቃን ዝኣክል። ከምዚ ነይሩ እቲ ጉዳይ ማለት እዩ።